መደብ ንልቦና። ሰላም ዝኸበርኩምን ዝኸበርክንን ተኸታተልቲ መደብ ንልቦና፣ ከመይ ቀኒኹም? ንሎሚ እውን ከምቲ ልሙድ ንዓኹም ምበቅዒ ዝበልናዮ ዝተፈላለዩ ትሕዝቶ ኢና ሒዝናልኩም ቀሪብና ዘለና። ኣብ ናይ ሎሚ ትሕዝቶና ንኣብ 50ታት ዝነበረ ህይወት ዘርእን ከምኡ እውን ኣብ እዋን መግዛእቲ ጥልያን ዝነበረ ግዱድ ዕስክርናን ኣብቲ እዋንቲ ዝዝየሙ ዝነበሩ ቅኔታትን ናባኻትኩም ከነብል ኢና። ንምክትታልኩም ኣቐዲምና ንዕደም። ኣብ 50ታት እዩ ሓደ ኣብ ገጠር ዝምህር መምህር ነቶም ተማሃሮኡ ናይ ምዕጻው ቤት ትምህርቲ ውልቃዊ በዓል ክገብረሎም ብማለት 10 ሳንቲም ሒዞም ክመጹ የምሕጸኖም። ንጽባሒቱ ሓደ ተማሃራይ ኣቦኡ ሒዙ ይመጽእ። "ሓቀይ ንስኹም ዲኹም መምህሩ?" ብምባል ይሓትት ኣቦ። "ኣይተጋገኹምን" ኢሉ ምላሽ ሃበ እቲ መምህር። "ዋ፣ እዚ እትርእይዎ ዘለኹም ወደይ መምህርና 10 ሳንቲም ሒዝኩም ምጹ ኢሎምና ስለ ዝበለንስ ከይሕሽሾ ኢለ ባዕለይ ሒዘልኩም መጽየ" ብምባል እቲ ኣቦ ነቲ መምህር ነገሮ። ካብ ጅቡኡ ውፂኡ ድማ ነታ 10 ሳንቲም ይረክባ። እቲ ተምሃራይ ቁሩብ ሓፊሩ፣ እቲ መምህር ግን በቲ ናይቲ ኣቦ ልቦና ተሓጒሱ። እቲ ኣቦ ጽቡቕ እዩ ገይሩ። ንቖልዓ ገንዘብ ኣብ ኢዱ ምሃብ ብዙሕ ጸገም የስዕብ እዩ። ገንዘብ ሓደገኛ እዩ። ንጽቡቕ፣ ንሕማቕ፣ ንምህናጽ፣ ንምዕናው ዝውዕል ሓይሊ ኣለዎ። ፍቕሪ ገንዘብ ከኣሞ ብጥንቲ መሰረት ኩሉ ሓጢኣት ከም ዝኾነ ተመስኪሩሉ እዩ። መን ይፈልጥ፣ ገለ ካብቶም ገንዘብ ኣምጽኡ እተባህሉ ተምሃሮ ኣብ ክንዲ 10 ሳንቲም 15 ሳንቲም ኢና ተባሂልና ኢሎም ንወለዶም ብምትላል ነታ 5 ሳንቲም ማስቲካ ወይ ብሽኮቲ ሓሽሾማ ይኾኑ። ገለ ስድታት እውን ስዋ ከይሰተዩላ ዶ ይተርፉ ኢልኩሞም? ገንዘብ ኣብ ጁብኻ ክትሕዝ ዝረኣዩኻ ብጾትካ ኣዝዮም እዮም ዝደልዩኻን ዝቐርቡኻን። ቀደም ንኣሽቱ ከለና ነቶም ክሕሽሹና ዝውዕሉ ዝነበሩ ዕሩኽና ኣዚና ንፈትዎም ነበርና። እቲ ገንዘብ ካበይ ከም ዘምጽእዎ ንኽንፈልጥ ከይደቀስና ኣይንሓድርን። ኣብ መወዳእታ ተፈዲሖም ብሓለንጊ ክቕጥቀጡ ከለዉ እውን ከምቲ ግቡእሲ ኣይደንገጽናሎምን። ክንድዚ ዝኣክል ገንዘብ ግን ካበይ እዮም ዘምጽእዎ ነይሮም? መብዛሕትኡ ካብተን ሓላፍነት ዘይስምዐን ኣዴታቶም ወይ ካብ ዝሕንቅቖኦም ዓባያታቶም ወይ ኣሞታቶም ወይ ካብ ዓዋሉ ኣሕዋቶም ወይ እውን ካብቲ ነዲኦም ፈቲሑ ካልእ እተመርዓወ ኣቦኦም ክኸውን ይኽእል። "ኣደ ሰልዲ ሃብኒ" ይብል ሕንቁቕ ውላድ። "ኪድ ኣብቲ መንዲል ኣሎካ ውሰድ" ትብሎ ድማ መበላሸዊት ኣደ። ከምዚ ምግባር ሓደገኛ እዩ። ቀዳማይ፣ እቲ ቆልዓ በብዝሓተቶ ግዜ ብዘይ ምኽንያት ገንዘብ ይወሃቦ ኣሎ። ካልኣይ፣ ካብ መንዲል ወይ ኣርማድዮ ውሰድ ክበሃል ከሎ ኣብዚሑ ክወስድ ወይ ክሰርቕ እውን ይግደድ እዩ። ሳልሳይ፣ እቲ ገንዘብ ኣበይ ከም ዝቕመጥ ድሮ ኣጽኒዕዎ ስለ ዘሎ ደጋጊሙ ክዘምት ኣይእግሞን። ደጊም ናይ ምስራቕን ምትላልን ኮርስ ወሲዱ እዩ። ጽባሕ ንግሆ ድማ ሓደ ነገር ምስ ዘድልዮ ካብ ገዛእ ቤቱን ወለዱን ካብ ምስራቕ ዓዲ ይውዕልን። በቲ ገንዘብ ገይሩ ድማ ህይወቱ ይዘርግ፣ መጉሃይ ወለዱ ድማ ይኸውን። "ጽባሕ ሓንቲ ቅርሺ ሒዝካ ምጻእ፣ ብሓንሳእ ክንድኩዓ ኢና" ይብል ሓደ ተበላጺ ዓርኪ። እቲ ካብ ኣዲኡ ገንዘብ ምቕባልን ምስራቕን ዝለመደ ቆልዓ ድማ መታን ኣዝዩ ተፈታውን ተደላይን ክኸውን ሓንቲ ቅርሺ ዘይኮነስ 10 ቅርሺ ዘሚቱ እዩ ዝመጽእ። ብጾቱ ከፈራርሕዎ ምስ ጀመሩ ከኣ እሞ እቲ ዝስረቕ ገንዘብ ናብ 100፣ 200፣ 1000 እናበለ እዩ ንላዕሊ ዝድይብ። ቅድሚ ነዊሕ ዓመታት ኣብ ኣስመራ ካብ ሓደ የዋህ ቆልዓ ብተመሳሳሊ መገዲ ኣሽሓት ገንዘብ ወሲዶም ዝዓንደሩሉ ዝሩጋት መንእሰያት ኣብ ጋዜጣ ወጺኡ ነይሩ እዩ። ንሳቶም ኣይበደሉን፣ እቲ ቆልዓ እውን ኣይበደለን። እቶም ዝበደሉስ እቶም ወዶም ገንዘብ እናኽሓትት ትም ኢሎም ዝቕርብሉ ዝነበሩ ወለዲ እዮም። ኣብ መወዳእታ ድማ ረኺቦማ። ምሕሻሽ ዝለመደ ቆልዓ መእሰሪ የብሉን። ምስ ዝስእን ከኣ ኣቑሑ ገዛ ይሸይጥ፣ እንዳ ጎረቤት ይፍትሽ። ኣብ መወዳእታ ከኣ ነታ መጀመርታ ብዘይ ኣገባብ ገንዘብ ምሓዝ ዘልመደቶ ኣዲኡ ኣምጽኢ ኢሉ ይሃርማ። ኣብ ኤውሮጳ ብተመሳሳሊ ምኽንያት ነዴታቶም ዝቐትሉ መንእሰያት ብዙሓት እዮም። ሓያሎ ዓመታት ይገብር ሻሂ ንምስታይ ምስ ብጻየይ ኣብ ሓደ ባር ኣተና። ኮፍ ምስ በልና ንሱ ሽጋራ ክገዝእ ብማለት ወጺኡ። ኣነ ድማ ንሱ ክሳዕ ዝምለስ ኢለ ጋዜጣ ኣልዒለ ከንብብ ጀመርኩ። ነቲ ዘንብቦ ዝነበርኩ ክኣምኖ ኣይከኣልኩን። ኣብቲ ናይ ገበን ዓምዲ ናይቲ ብጻየይ ስም ኣንቢበ። ምስ ሓደ ካልእ ሰብ ኮይኖም ክሰርቁ ተረኺቦም። ንሱ ግን ተሓባባሪ ጥራይ እዩ ነይሩ። ገሪሙኒ። ምስ ጉሒላ ድየ ከዕልል ጸኒሐ ኢለ። ሽጋራ ገዚኡ ምስ ተመልሰ መጀመርታ ንምንጋሩ ኣሸጊሩኒ። ደሓር ግን ንሱ እውን ነታ ጋዜጣ ከንብቦ ምዃኑ ምስ ተረዳእኩ፣ "እንታይ ደኣ ወሪድካ ኣብ ስርቂ ተዋፊርካ ወደይ?" በልክዎ። "እዚ ወዲ ከልቢ ስመይ ድማ ጠቒስዎ" በለ ድማ ከይሓፈረ። እቲ ብጻየይ ድኻ ኣይነበረን። እቲ ደሞዙ እውን በስመኣም ኢሉስ ይኣኽሎ ነበረ። ይኹን እምበር ብገንዘብ እናተጻወተ ዝዓበየ፣ ኣብ ገዝኡ ናይ ገንዘብ ክብርን ባህልን ብዘይምጥራዩ፣ ካልእ ዝጸዓረሉ ገንዘብ መመንጢሉ ክጻወተሉ ድሕር ክብል ኢልካ ኣይትጽበዮን። ናይ ኣሜሪካ ፕሬዚደንት ዝነበረ ጆን ኤፍ ከነዲ ካብ ኣዝዮም ሃብታማት ስድራ ቤት እዩ ተወሊዱ። ንዕኡ ዝሰኣኖ ነገር ኣይነበረን። ይኹን እምበር ኣቦኡ ብዘይ ምኽንያት ሳንቲም ቀያሕ ኣጫንይዎ ኣይፈልጥን። ገንዘብ ምስ ዝደሊ ጋዜጣ ሸይጡ ይኹን ሳእኒ ወልዊሉ ከምጽኦ ነበሮ። ኣብ ምዕራባውያን ሃገራት ብጥርሑ ዝርከብ ነገር የልቦን። "ማማ፣ ሰልዲ ሃብኒ፣ ምስ ኣዕሩኽተይ ጀላቲ ክዕድግ" ይብል ጆኒ። "ቅድም ነቲ ከልቢ ኣዛውሮ" ዝብል መልሲ ትህቦ ኣዲኡ ወይዘሮ ዊልያም። "ማማ፣ በጃኺ ሰልዲ ሃብኒ፣ ቺነማ ክኣቱ" ይብል ሉቺያኖ። "ቅድም ነቲ ናይ ካንሸሎ ጻዕሪ ዕጸዶ" ብምባል ትምልሸሉ ሲኞራ ጋልያኒ። ኣቦ ፕሬዚደንት ከነዲ ዝድርበ ገንዘብ ነይርዎ። ንደቁ ግን ዋጋን ክብርን ገንዘብ ክመሃሩ ስለ ዝደለዮም ጻዕረኛታትን ተጣበብትን ከም ዝኾኑ ገይሩ ኣዕብይዎም። ምስ ዓበዩ ድማ ኩላቶም ሰብ ቁም ነገር ኮይኖም። ንቆልዓ ብዘይ ምኽንያት ገንዘብ ከተትሕዞ እንከለኻ ብጥርሑ ስለ ዝረኽቦ ዘሎ ክሕሽሾ ጥራይ እዩ ዝደሊ። ንሓደ ውሱን ስራሕ ምስ ዓመመ ገንዘብ ክትህቦ ከለኻ ግን እቲ ገንዘብ ደኺሙን ርኢጹን የምጽኦ ስለ ዘሎ ብኸንቱ ከጥፍኦ ኣይደልን። እረ ከዋህልሎ እዩ ዝደሊ። ርሂጹ ስለ ዘምጽኦ። ናይ ምውህላል ኣመል ምስ ዘጥሪ ኸኣ ነታ ቅንዕትን እንኮን መንገዲ ሃብቲ ቀጥ ኣቢሉ ይሒዛ። በዚ መሰረት እዚ ገለ ቆልዑ ገንዘቦም ንኸዋህልሉ ሳንዱቕ ገንዘብ ክዕደገሎም የድሊ። ሓደ ጎረቤት ቆልዓ ወይ እውን ውላድካ ግድን ካራሜላ ወይ ማስቲካ ወይ ፓስተ ክዕድግ ገንዘብ ሃበኒ እንተኢሉካ ግን ንስኻ ድማ ግድን ደስ ከተብሎ እንተደሊኻ እቲ ዝሓሸ መገዲ ኣብ ክንዲ ሰልዲ ሂብካ ኪድ ግዛእ እትብሎ ባዕልኻ ገዚእካ እንተሃብካዮ ይምረጽ። ብሓጺሩ ንቆልዓ ትም ኢልካ ገንዘብ ኣይተትሕዞ። ግን ከኣ ሓደ ሓደ ግዜ መታን ምዕዳግን ምውጋይን ክላመድ ገለ ቁሩብ ገንዘብ እንተሂብካዮ ጽቡቕ እዩ። ምስ ብጾቱ ኮይኑ ንኽዘናጋዕ እውን ሒደት ገንዘብ እንተሃብካዮ ኣብ ቅድሚኦም ኣይሓፍርን። ነዛ ተካል ዓለምሲ ጽቡቕ ገይሩ ደኣ ይፍለጣ። ሃብታም እየ ኢልካ ገንዘብካ ኣብ ደቅኻ ክትዘርዎ እንተወዓልካ ግን ሰነፋትን ሕልኩሳትን ውላድ ኢኻ እተፍሪ ዘለኻ። ምስ ሞትካ ድማ ነቲ ገንዘብካ ካብ ምዝራው ሓሊፎም በቲ ሕማቕ ኣመሎም ነቲ ስምካ እውን ከም ዘበላሽውዎ ክትርስዕ ኣይግባእን። ዝኸበርኩም ሰማዕትና፣ ኣብ እዋን መግዛእቲ ጥልያን ግዱድ ዕስክርና ከም ዝነበረ ንፈልጥ ኢና። ኣብቲ እዋን ዝወፁ ዝነበሩ ማሰታት እንታይ ይመስሉ ነይሮም? እስከ ንመልከት። ግዱድ ዕስክርና ኤርትራውያን ብግዛኣት ኢጣልያ ኣብ ኤርትራ ኣብ ወርሒ ጥቅምቲ 1888 እዩ ጀሚሩ። ናይ ሕጂ ብሓጎታትና ናይ ሽዑ ድማ ምልምላት መንእሰያት ኤርትራውያን መጋበርያ ናይቲ ኢጣልያውያን ናይ ምስፍሕፋሕ ጥሙሖም ክውን ንምግባር ዝወልዕዎ ኩናት ክኾኑ ተቐሰቡ። ኣብ ምድሪ ሊብያ፣ ኢትዮጵያ፣ ኣብ ሶማል እውን ከይተረፈ ደም ኤርትራውያን መንእሰያት ንዕኦም ንዘይምልከት ዕላማ ፈሲሱ። ኣብዚ ዝተጠቕሰ እዋን እምበኣር እዮም ኢጣልያውያን ኣርባዕተ ኣሃዱታት ናይ ኤርትራውያን ዓሳክር ዘቖሙ። ካብዚኣተን ሰቲሞ ማለት እንዳ 7፣ ደሽሞ እንዳ 10፣ ከምኡውን ቨንቲሞ እንዳ 20 ምጥቃስ ይከኣል። ድሕሪ እዚ እታ ዝገነነት ኤርትራውያን ዓሳክር ዝኸድዋ ዝነበሩ ሃገር ሊብያ ነበረት። ስለዚ ትሪቡሊ ርእሰ ከተማ ሊብያ ኣዝያ እትጥቀስ ንሊብያ እትውክል ኣጸዋውዓ ነበረት። ጥልያን ብ1911 ምስ ኦቶማን ቱርኪ ንትሪቡሊ ሽረናይካ ማለት ሊብያ ንምቁጽጻር ውግእ ምስ ጀመረ ካብ ኤርትራ እዚ ዘይበሃል ቁጽሮም መንእሰያት ኣዓስኪሩ። ኣብቲ ብ1911 ክሳብ 1912 ዝተገብረ ኩናት ብምስታፍ ድማ ኤርትራውያን መንእሰያት ንጥልያን ዓዊቶም እዮም። ድሕሪ እዚ እውን ብ1919 ብ1935 እንደገና ኤርትራውያን መንእሰያት ንዕላማ ኢጣልያውያን ዳግማይ ኣብ ክልተ ኩናት ኣተዉ። እዞም መንእሰያት እዚኣቶም ብባሕሪ ኾነ ብምድረ በዳ ኣብ ዝተጓዓዝሉ እዋናት ብዙሕ ጭንቂ ከም ዘጋጠሞም ሓያለ ናይ ታሪክ መጻሕፍቲ ኣረጋጊጾም እዮም። ብዘይካዚ ኤርትራውያን ባዕላቶም ብመልክዕ ማሰታት፣ ደርፍታት፣ ጨፈራታት፣ ኣፋውያን ዛንታታትን ኣቢሎም ንዝሓለፍዎም ኩነታት ንደቆምን ደቂ ደቆምን ብዓቕሞም ኣዘንትዮምሎም እዮም። ኣብዚ እዋን እዚአን እምበኣር ሓደስቲ መርዑት "ጸሓይ ወርሒ ንዕናይ ምርሒ ናበያይ ዘለዎ" እናበላ ካብ ዓድታተን ናብ ኣስመራ ወይ ካልኦት ከተማታት ሃገርና እናደረፋ ዝኸዳ ዝነበራ። እቶም መንእሰያት ንብሕቶም ኮይኖም ዝጭፍርዎ ዝነበሩ ጨፈራታት ብምጥቃስ እውን ስእሊ ናይቲ ዘስካሕክሕ ዕስክርንኦም ከመይ ምንባሩ ክንግንዘብ ንኽእል። እቶም ብኣስገዳድ ንትሪቡሊ ዝኸዱ ዝነበሩ ኤርትራውያን ብዘይ ናጽነት ምንባር ከመይ መሪር ህይወት ምንባሩ ብኸምዚ ዝስዕብ ገሊጾሞ እዮም። ትሪቡሊ ሽርናይካ ጸላኢና ይኺዶ፣ ከይተሃድም ቀላይ ዝጋረዶ፣ ኣብኡ ኣለዉ በዓል ተጓማዶ፣ ብኻራ ገዲፎም ብጋሌዶ። እዞም ሎሚ ብዛዕባኡ ዘዘንትውልና ኣብኡ ዝወዓሉ ናይ ዕድመ ሰብ ጸጋ ኣቦ ሓጎታትና ትሪቡሊ እናኸሰምዑ ንቦጦሎኔታት ሰቲሞን ኤለና ረጂናን ብምስትንታን ይዝክርወን። ምኽንያቱ እዘን ክልተ ዝጠቐስናየን ቦጦሎኒታት ኤርትራውያን ዓሳክር ጥልያን ብዘጋጠመን ሓደጋታት እየን ጠፊአን። ሰቲሞ ኣብ ምድረ በዳ ሰሃራ ብጽምእን ሓያል ምድረ በዳዊ ህቦብላን ዝተሃስየት ቦጦሎኒ እያ። ካልእ መርከብ ኤለና ጽዒናታ ትኸይድ ዝነበረት ቦጦሎን እውን ኣብ ከባቢ ሊብያ ኣብ ባሕሪ ጥሒላ። ካብቶም ኤርትራውያን ኣጉባዝ ድማ ዝደሓነ ኣይነበረን። ብዛዕባ እዚ ካብ ዝተባህሉ ማሰታት ሓንቲ ምጥቃስ ይከኣል። ከም ሰቲሞ ዝረኸበ ደሎ ቀያሕቶም መሲሎም ጸለሎ። ኣንቲ ኤለና፣ ኣንቲ ኤለና፣ ለኪንኪዮም ኬድኪ ጀጋኑ ኣሕዋትና። ናይ ሰቲሞስ በይናያ ዕጫ፣ ንፈረስ ዶ ኮይኖም መራገጫ፣ ንጎማ ዶ ኮይኖም መግሃጫ፣ ሎሚ ዘበን ኣብ ቀላይ ዓመ ብሑጻ። ንረጋጺ ባህሪ ናይቶም ኢጣልያውያን ኣዘዝቲ ኣመልኪቶም እውን ማሰኛታት ከምዚ ዝስዕብ በሉ። ኣጋጣንን ትልንትን፣ ፈተውትኹም ደማሙን ኣኽልጥትን፣ ትርጁማኹም ሓለንግን ኣስኩትን። ገብረ መድህን ዘእግሪ መኸል ነቶም ምስ ጢልያን ተዓስኪሮም ዝነበሩ ኤርትራውያን ከም ደቂ ሓበሻ ብምግላጽ ካብ ዝጠቐሶም ግጥምታት ምስ እንምልከት ድማ፣ ኣሽባበሉ ዓሽከር ሰዓርቲ፣ ወዳጀ ባጽሕ ባሕሪ ሰገርቲ፣ መላምል ወዳጀ ኣቱም ኣሽከርከርቲ፣ ሓመልኩሞም ነቶም ኣትኩርቲ፣ ደቂ ሓበሻ ወዮም ምልምል ሰቲ፣ መን ይዳረጎም ዘይሰይጣን በዓቲ። ትርኪ ትርኪ ክንደይ ሞት ርስዕ፣ ጠበንጃኻ ክትግፈፍ ኣበዮ ባጽዕ፣ ዕርድኻ ክትክተር ኢድካ ክትጣቕዕ፣ ኣብ ጎዳጉዲ ዕምርኻ ክትጠፍእ፣ ጎልጎል ጉራዕ ልብኻ ክጠፍእ፣ መገዲ ሓጺሩ ስምካ ክጠፍእ፣ ጸሊማይ ዶ ዘበልካ ድፍእ፣ ትሩብሊ ኣትዮም ዘበሉኻ ክስእ፣ ወትሩ ምስ ኣበሉኻ ስግእ። ቃሕ ይበላ ሓበሻይት፣ ንዓኹም ዝፈረየት ኣንበሲት፣ ኣናብስ ወሊዳ ከም ኣራዊት። ኮሸም ዘብልዎ ንዕጽምቲ፣ ባሕሪ ሰጊሮም ሽሕ ማረኽቲ፣ ንጥርኪ ብጥይት መንደድቲ፣ እልል በላ እሰይ መርዓቲ ይበሃል ነበረ። እንተኾነ እቲ ዓወት ንገዛእቲ ኢጣልያውያን እዩ ዝምልከት ዝነበረ። ጥልያን ብእንግሊዝ ተሳዒሩ ካብ ኤርትራ ምስ ወጸ፣ ድሕሪ 5 ለካቲት 1941 ኣቶ ገብረ መድህን ክፍለ፣ ማለት ዓዲ ቅረጫ፣ ንጥልመት ጥልያን ድሕሪ ምዕዛብ ከምዚ ኢሎም ማሰበሉ። እዞም ጣልያን ዝብልዎ ብጊባቦ፣ ረኸብዎ ለካ ዝዓለሙ ዓገቦ። ፈሊጥናዮ ኔርና እንተንኸውን ብዓንተቦ፣ ደርብዮሞም ንጀጋኑ ብጎቦ፣ ጠሊሞሞ ዶ ኸኣ እንምገቦ። ኣየ ጣልያን ረኸብዎ ዓገቦ፣ ንሕና ዶ ምስኣንና ወርቂ ዘቦ። ክቡራት ሰማዕትና፣ ሓፈሻዊ ትሕዝቶታት መደባት ድምፂ ሓፋሽ ኤርትራ ንምዝዛሙ ዜና ብሓፂሩ ከስማዓኩም። ኣብ መላእ ሃገር ተወንዚፉ ዝጸንሐ ስሩዕ ኣገልግሎት ትምህርቲ ካብ መዋእለ ህጻናት ክሳብ ካልኣይ ደረጃ ዝመጽእ ባሕቲ ሚያዝያ 2021 ከም ጅምር ሚኒስተር ትምህርቲ ኣፍሊጡ። ምጅማር ስሩዕ ትምህርቲ ኣንጸላልዩ ዘሎ ስግኣት ለበዳ ኮቪድ-19 ከም እንተቐንጠጠ ዝእምት ኣይኮነን። የግዳስ ኣካዳሚያዊ ትምህርቲ ንዝተናውሐ እዋን ምዕጻዉ ኣብ ልምዓት ሃገርን መጻኢ መንእሰያትን ከስዕቦ ዝኽእል ናይ ሓዋሩ ሃስያ ኣብ ግምት ብምእታው ብመንግስቲ ዝውሰድ ዘሎ ስጉምቲ እዩ። ክንዲ ዝኾነ ኩሎምቶም ምስፍሕፋሕ ናይቲ ለበዳ ንምቁጽጻር ዝዝውተሩ ዝጸንሑ ናይ ምክልኻል ቅጥዕታት ማለት ምውዳይ መሸፈኒ ኣፍንጫን ኣፍን ማስክ፣ ጽሬት ኣእዳውን ማሕበራዊ ምርሕሓቕን ብዝለዓለ ንቕሓትን ዲስፕሊን ክትግበሩ ይግባእ። ምስ ፍሉይ ኩነታት ናይ ትምህርቲ እውን ሚኒስተር ጥዕና ኣብ ነፍሲ ወከፍ ኣብያተ ትምህርቲ ክትግበሩ ዝግብኦም ናይ ምክትታልን ምቁጽጻርን ተወሰኽቲ ቅጥዕታት ኣውፂሎም። ስለዚ ኩሎም ተምሃሮ፣ መምሃራን፣ ኣብ መስርሕ ምምሃርን ምስትምሃርን ዝሳተፉ ኣካላት፣ ወለዲ፣ ከምኡ እውን ኩሎም ዝምልከቶም ኣካላት ኣብ ትግባረ ናይዚ ቅጥዕታት እዚ ብዝለዓለ ተወፋይነት ክሳተፉ የድሊ። ኣብ ንኡስ ዞባ ፎሮ ኣብ ደቂ ኣንስትዮ ጥዕናዊ፣ ምዕባላውን ስነ ኣእምራውን ሳዕቤናት ዘለዎም ሃሰይቲ ልምድታት ብሓፈሻ መርዓ ትሕቲ ዕድመን ምኽንሻብን ድማ ብፍላይ ንምግታእ ዝተኻየደ ኣብ ምብራኽ ንቕሓትን ዘተኮረ ጻዕሪ ውፅኢታዊ ምንባሩ ተገሊጹ። ኣብ ዞባ ዓንሰባ ኣብ ክሊ ዕድመ 10 ክሳብ 24 ዓመት ንዝርከቡ ኣባጽሕን ጎራዙን ኣገልግሎት ጥዕናዊ ምኽሪ ዝህባ ማእከላት ስርሐን ጀሚረን። ኣብ ህንዲ እናዘየደ ዝመጽእ መጠን ሓድሽ መልከፍቲ ኮቪድ-19 ስግኣት ፈጢሩ ከም ዘሎ ክኢላታት ጥዕና እታ ሃገር ሓቢሮም። ኣብ ሰለስተ ሃገራት ኤስያ ምብጻሕ ክፍጽም ዝቐነየ ጸሓፊ ምክልኻል ኣሜሪካ ሎይድ ኦስቲን ትማሊ 21 መጋቢት ኣብ ኣፍጋኒስታን ኣቐዲሙ ዘይተኣወጀ ምብጻሕ ከም ዝፈጸመ ተገሊጹ። መንግስቲ ኒጀር ንቁጽሪ ናይቲ ኣብ ምዕራባዊ ሸነኽ ሃገሩ ኣንጻር ሽበራውያን ዝቃለስ ሰራዊት ከም ዘዛየዶ ኣፍሊጡ። ደቡብ ኮርያን ጃፓንን ዝምድነአን ከመሓይሻ ከም ዝኽእላ ደቡብ ኮርያ ኣሚታ። እዚ ዝተገልጸ ላዕለዋይ ልኡኽ ኣሜሪካ ኣብ ዝሓለፈ ቀረባ መዓልታት ናብተን ሃገራት ኣብ ዝበጽሓሉ ዞባዊ ጸጥታዊ ንምውሓስ ምትሕግጋዝ ከደንፍዓ ድሕሪ ምርዳእን እዩ። ዝኸበርኩም ሰማዕቲ ድምፂ ሓፋሽ ኤርትራ ኣገልግሎት ትግርኛ፣ ሓፈሻዊ ትሕዝቶታት መደባትናን ዜናን ኣብዚ ንዛዝም። ከም ወትሩ መስመር ናብ ሬድዮ ዛራ ከነሰጋግረኩም ኢና። ሬድዮ ዛራ ክሳብ ፍርቂ ለይቲ ክትከታተሉ እናዓደምና ብወገንና ፍነውና ኣብዚ ንዛዝም። ዓወት ንሓፋሽ።